ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ እያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ወላዲ ካብዛ ሓሊፉ እንታይ ይገብር? ባባየ፣ ሓቅኻ እንዲኻ። ንስኻ ላዕልን ታሕትን እንዳበልካ ዘጉደልካሉ የብልካን። ኣብዛ ሃገር ሰማእቲ፣ ዓርከይ ዓርክኻ፣ ዘመደይ ዘመድካ፣ ወዲ ዓደይ ወዲ ዓድኻ ንብል ተኾይና፣ ብዕጽምቶም ኣይንውጋእን ትብል? ኣማን፣ ግድን እኮ ኣይኮነን ኣብቲ ገዛ ከይዱ ክሪኦ። ኣብ ዝኾነ ቦታ ኣምጽለይ ክብላ ይኽእል እዩ። ደሓር ከኣሲ፣ ኣብ ምዕባይ ኢዱ ዘይሓወሰ ሰብሲ ከመይ ገይሩ እዩ ጽባሕ ንግሆ ውላደይ ክብል? ያ፣ ሓቅኻ ኢኻ። ከም ባባ ክኾነላ ቆስቂሳትኒ ኣላ። እንታይ? ክትዋእ? እንታይ ኮንኪ ትዛረቢ? ንሃገሩን ንህዝቡን ዘፍቅር ጅግና ክኾነላ እምበር። መን ድዩ ሓሚሙ ገዛ ዝውዕል ዘሎ? ኣነ ድየ ወላ ንስኻ ተኽለ? ግደፎ እንዶ፣ እዚ ክንደይ ግዜ ክዛረበካ እየ? ኣነ እውን ክንደይ ግዜ ትም በል ክብለካ እየ። ስማዕ፣ ኣብዚ ስራሕ እዚ ቀብጠርጠር ምባል የለን። እንተኾነ ዋንነት ተሰሚዑካ ኣብነት ምዃንካ። ኣይኮነን ከኣ ከም ሰብካ ኣብ ሰዓትካ ኣቲኻ ሰጥ ኢልካ ስራሕ። ስለ ዝሕመኒ ዘይኮነ፣ እስኻ ስለ ዘደንገጽካኒ እየ ዝዛረበካ ዘለኹ። እንታይ? ኣነ ደኣ ከመይ ኢለ እየ ዘደንግጸካ? ንሓንቲ ክንዲ ፍረ ኣድሪ ዘይትርእየካ ሰብ ኣሚንካ ትጓዓዝ ስለ ዘለኻ። ኣነ እዚ ጉዳይ እዚ እንተበቲ እንተበቲ ክውድኦ እየ፣ ክትርእየኒ ኢኻ። እስኻ ግን ካብዛ ቅንፍዝ እዚኣ ተረሓቕካ ሕሸካ ሕራይ። ከመይ ኣሎ ጥዕና? ደሓን እዩ፣ ደሓን፣ ደሓን፣ ደሓን። እዚ ቆልዓ ንዓኻ ጥራይ ኣይኮነን ዝሕግዝ ዘሎ። እንኮላይ እንዳ ተኽለ ትበሃል ስድራ ኢኻ ትኣሊ ዘለኻ በሎ። ናይ ኩልና ምርቓ ኸኣ ልዕሊ ሰብ ከስፍረካ እዩ በሎ ኢኻ። ተኽለ፣ ከምዚ ዓይነት ሰብ ነሃኢየን ኣይርከብን እዩ። ረቢ ደኣ ጸጽቡቑ ይዓድሎ እምበር፣ ብጽቡቕን ልዕሊ ጽቡቕን የንብረና እዩ ዘሎ። ንዓኻ ጥራይ እኮ ኣይኮነን፣ ንሕና እውን ብመገድኻ ጽቡቕ ኢና ንነብር ዘለና። ከመይ ዝመሰለ ሃብቲ እዩ ዘለዎ ሓወይ? ሰብ ካልዕ መር ተኽለ፣ ከመይ ዘምሰለ ሃብቲ ዘለዎ እዩ ክትብል ዘይብልካ፣ ከመይ ዘምሰለ ልቦና ውሕልና ዘለዎ እዩ ክትብል ኣለካ። እወ፣ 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 ናይ ብሓቂ፣ ናይ ብሓቂ፣ ናይ ብሓቂ መሓመድ ኣምጺኻ። ሃብቲ ኣይኮነን ዘውህብ፣ ሕልና እዩ ዘውህብ። ኣይዋ፣ ከምኡ ክትብል ኣለካ። ያዕቆብ፣ በዓል ሰፊሕ ኣእምሮ ወልቦና እዩ። ንስድራ ቤት ስውኣት ልዕሊ ስድሩ ዝርኢ ብሩኽ ሰብ እዩ። ልዕሊ ስድርኡ ከምዚ እኳ ኣይተራእየን። እዚ ህዝቢ እዚ፣ እዚ ክቡር ባህሊ እዚ ኣበይ ይርከብ? ፍጹም ኣብዚ ኸድካ ኸድካ እውን ኣይርከብን። ተኽለ፣ ደቅና ምእንቲ እዛ ሃገር ሓሊፎም። ሃገር ላኪን ካልኦት ብሉጻት ወሊዳትልና። ንዕኦም ዝረስዑ ጥራይ ዘይኮነስ፣ ብኦም ከም ትሕበንን ከም ትኾርዕ ዝገብሩ ካልኦት ብሉጻት ወሊዳትልና። ናይ ብሓቂ፣ ናይ ብሓቂ፣ ናይ ብሓቂ መሓመድ። ካልኦት ብሉጻት ወሊዳትልና። ናይ ብሓቂ መሓመድ። ዋ፣ ኣንታ ኣባ እንታይ ደኣ ኮይንካ? ነዚ ነቲ ኣይሕለፍካ እንዲኻ ንስኻኸ? እሽ ከማን እውን ውዒኻ ነይርካ እዩ ዝበሃል? ብሓቅኺ ውዑይ ነይሩ። ግን ውዑይ ምዃንን ዕቡድ ምዃንን ነንበይኑ። እሞ ናይዚ እውን እኮ ዋዒ እዩ ባባይ። እንታይ ዋዒ? ዋዒ ኣይኮነን። ዕብዳን እዩ። ውዑይ ኮይኑ ቁም ነገር ዘይብሉ ሰብ እዩ ማለት ኣይኮነን። ውዑይ ኮይኑ ንፉዕ። ውዑይ ኮይኑ ካብ ዕላምኡን መስመሩን ዘይወፀ ሰብ መን እዩ? ናይዚ ሰብ እዚ ግና ዋዒ ዘይኮነ ዕብዳን። ነዚ ከምዚ ዓይነት ሰብ ምናልባት ገለ ጌጋ ከይፍጽም ኢኻ ትስከፈሉ እምበር ኣየጠራጥረካን። ናይዚ ቆልዓ እዚ ከዓኒ ዋዒ ደይኮነ ዕብዳን። ዕቡድ ሰብ ጥራይ ዘረባ ወለዱ ደይሰምዕ ኮነ ኢሉ ዘታልል። ውዑይ ኮይኑ ትምህርቱ ብግቡእ እንተዝከታተል እንታይ ዶ ምበልና ኢና? ናይዚ ቆልዓ እዚ ግና ድዒ ወላ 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 መጨበጢ ኢና ስኢንናሉ ዘለና። ባባይ፣ ኩሉ እዚ ትብሎ ጸናሕካ እኮ ጽቡቕ ኣለኻ። ኣነ ከም ዝመስለኒ ግን እዚ ሰብ እዚ ኣብ ገለ ህልኽ እዩ ኣትዩ ዘሎ። ምሳና ምስቶም ኣለይቱን ሓብሓብቱን እሞ እንታይ ዘተሃላልኽ ኣሎ? ንዓሰብኩ እዚ ትኸዶ ዘለኻ መንገዲ ናብ ጸድፊ ዘምርሕ መንገዲ እዩ። ኣካይዳኻን መንገድኻን ኣዕርኽ እንዲ ዝበልና። እወ፣ ጽቡቕ ኣለኻ፣ ኣይተጋገኻን እኮ ኣባይ። እሞ ጽቡቕ ተለኹ ዳ እንታይ ትብሊ ኣለኻ? ኢብራሂም፣ ንሜላት እባ ጸውዓለይ። ሜላት ደሃይ ስድራ ክትገብር ከይዳ ወዲ ሰመረ። ምስ መጸት በል ስደደለይ ኢኻ። ጠዋለ፣ ጠዋለ ይበ። ሕራይ ዝዓርክ። ባባይ፣ ንስኻ ከም ወላዲ መጠን ክትምዕድ፣ ክትእርም፣ ክትገንሕ እኮ ግቡእካ እዩ። ግቡእ እዩ። እንታይ ደኣ? ፋሉል እናኸደ ሱቕ ኢለ ክሪኦ? እዋይ ዝባባስ፣ ፋሉል እናኸደ ደኣ ከመይ ኢልካ ትም ኢልካ ክትሪኦ? ኣነ ግን እንታይ ክብል ደልየ ኣለኹ መስለካ? ንኣብነት ሕጂ ንሓደ ሰብ ንስኻ ሕማቕ ኢኻ፣ ንስኻ ዘረባ ሰብ ዘይሰምዕ ኣብዲ ኢኻ እንተ ደኣ ትብሎ ኮይንካ፣ ንነብሱ ከምቲ ንስኻ ትብሎ ዘለኻ ገይሩ እዩ ዝወስዳ። ስለዚ ባባየ፣ ካብ ሓላፍነት ብዘየሰክም መንገዲ ትዛረቦ፣ ሓላፍነት ብዘሰክም መንገዲ ክትዛረቦ እንከለኻ እዩ ዝያዳ ክሰምዓካን ክርዳእካን ዝኽእል። ኣይ ሜላት ጓለይ። ናይ ብሓቂ እየ ባባየ። ዝኾነ ሰብ እኮ ሓደ ነገር እንተ ደኣ ደጋጊምካሉ ካብኡ ኣይሕለፍ ዝብል ግብረ መልሲ ክህበካ ይኽእል እዩ። እዚ ዝገብሮ ዘሎ እውን እኮ ካብኡ ኣይሕለፍ እዩ። ካልእ ቋንቋኛ የብሉን። እወ እሞ ስለምንታይ ናብ ከምኡ የምርሕ? እንተ ንዓና ደኣ ኣለክመና ኣሎ እምበር ውዒሉ ሓዲሩ እኮ ነብሱ እዩ ክጎድእ። እወይ ዝባባስ፣ እሞ እቲ ናቱ ምጉዳእ እኮ ናይ ኩላትና ምጉዳእ እዩ። እንታይ ድዩ ደኣ ደሕመና ዘሎ? ጻዕረ ኮንቱ ይገብረና ስለ ዘሎ ዶ ኣይኮነን? እወ እሞ፣ ስለዚ ሕጂ ባባየ፣ ንሱ መታን ካብ ህልኽ ክወጽእ ንስኻ ሜላኻ ቀይር። በቃ። እንታይ ዝበለ ቆልዓ እዩ? መጓሂኻ ዶ ትወልድ ኢኻ ደቀይ? ውይ፣ ኣታ ኣባይ በጃኻ እንዶ ከምኡ ኣይትበል። ጽባሕ ንግሆ መሐጎሲኻ ክኸውን እዩ፣ ሕራይ ዶ? ሕጂ እሞ ጥዕምቲ ቡን ከስትየካ እየ። ዲቦራ ተራር ኮይና ዝዓርከይ። እንታይ ማለት እዩ ተራር ኮይና? ተራር ኮይና ማለት ደኣ ተራር ኮይና። እስከ ጽቡቕ ጌርካ ግለጸለይ። ኣብ ምንታይ እያ ተሪራ? ኣብ ምንታይ እሞ ክብለካ እየ? ኣብ ኩሉ። ኣብ ኩሉ ከኣ እሞ ክትተርር ኣይትኽእልን ድያ? ከመይ ጌርካ ከምኡ ትብል ኣለኻ? ኣነ እንድየ ዝፈልጣ። ሕራይ ደሓን። ተራር ምዃና እኮ እሞ ክትጸልኦ የብልካን። ኣታ እንታይ ኢኻ ትብል ዘለኻ? እንታይ ኮይነ ዘይጸልኦ? ከመይ ገይረ ከ ክፈትዎ? ተራር ምዃናስ ክትጸልኦ የብልካን ትብለኒ ኣለኻ? እወ። ብኸመይ? ካብ ምልምላም ምትራር ስለ ዝሓይሽ። ዘይኮነስ ከይትዛረብ። ከመይ ገይሩ እዩ ዝሓይሽ? እዋእ ፊሊ፣ ሓቂ ዘይብሉ ሰብ እኮ ኣይተርርን እዩ። እምነቱን ሓቅነቱን ንኸረድኣካ ስለ ዝጽዕር እዩ ተሪር ዝመስለካ። ስለዚስ ንሳ እያ ሓቀኛ፣ ንስኻ ሓቀኛ ኣይኮንካን ዲኻ ትብለኒ ዘለኻ? ዘይበልኩ። ትብል ኣለኻ እምበር፣ ንለባም ኣምተሉ ንዓሻ ደርብሓሉ እንዲኻ ጌርካዮ። ንዓንዶ ነዚ ዘረባ ዘይትርጉም እዩ ትሃቦ። ስቕ ኢልካ እባ ናብ ግጉይ ትንታነ ትእቶ። እንታይ ናብ ግጉይ ትንታነ ትእቶ ደኣ? ካልእ እንታይ ቁንቁኛ ከተውጽኣሉ ደሊኻ? ስለምንታይ? ስለምንታይ ከምኡ ትገብሪ እቲ ሳምሩ? ኣነ ደኣ እሞ ብዛዕባ ኣቦኡ ሓቲቱ ዋጢርኒ ምስ በልክንስ ዘይረኽቦ ኢለ። እንታይ ክትረኽብሉ ነዚ? ኣቲ እዚ ሰብ ድዩ? ኣቲ ሰብ ኣይኮነን ምሽ ኢለኪ? ናይ ብሓቂ ሰብ ኣይኮነን። እዚ ብኽዳን ዝገረመ ጋውና እዩ። ወዲዛ ጋውና። ጋውና ጥራይ? ኣነ ግን ዝገርመኒ ዘሎስ እንታይ ዓይነት ፍጥረት እዩ ጓለይ እዚ? ፍጥረቱ ደኣ እንስሳ ጋውና ደይበልክዮ? ኖ፣ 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 ኖ። እቶም ገዋኑ ከምዚ ዝኾኑ ጓለይ? ቅድሚ ኣነ ምምዃነይ ምፍላጡስ ክተናኽፈኒ እኮ እያ ጀሚሩ። እንታይ ትብሊ ኣለኺ? እሞ ኣነ ክስሕቅ ማለት እዩ። እምባ፣ ታንክቲ። ኣንስኺ ደኣ እሞ፣ እ? ማራ እምበር ኬፍ ኣለኪ። ናይ ምግጋይካስ ደሓን። ካልኣይ ጌጋ ከይፈጸምካ መን ምዃነይ ዶ ክነግረካ? እንታይ እዩ ዝገብር ዘሎ ኢሉስ በቃ ግርም ኢሉኒ። ወይ ዝስዲ። ኣቲ ጭው ዘይተብልዮ ዝነበርኪ። ኣቲ ከምኡ እንዲዚ ስዲ በዓለገ። እሞ መን ምዃነይ? ንምንታይ ከም ዘለኹ ከይፈለጠ? ንሱ ብዘይካታ ንሱ ደልያ ካልእ ዋላ ሓደ ክፈልጦ ዝደሊ ነገር የብሉ። ዋይ፣ ክንደይ ሓቂ መሲልወን ዝቐርብኦ ንጹሃት ደቂ ኣንስትዮ ይጽይቕን የባላሽውን ኣሎ ማለት እኮ እዩ። ግድን። ስርዓተ ሕቶ ደሊኽሉ። ላ፣ ንበዓል ነዚኦም ግን ንመን ትነግረሎም እምበር ናይ ብሓቂ እየ ትትሕዞም። እንታይ ኢልካ ከተትሕዞም? ንጹሃት ሰባት ይጽይቑን የባላሽውን ኣለዉ ኢልካ ትትሕዞም። ብዕድል መጻኢ ዘለዎም ደቂ ሰባት እኮ ይጻወት ዘሎ። ናይ ብሓቂ እየ። እዚ ዋላ ሕማም ይህልዎ። ውይ፣ በስመ ኣብ፣ ሕማምሲ ይመስለኒ። ከመይ ጌርኪ ከምኡ ትብሊ? ዋ፣ እንድዒ ማለተይሲ፣ ወይ ኣንቲ ምዃን ሓቂ ክትኮን ትኽእል እያ፣ በዓል ዝበይ እማኑ። ኣቲ ራዊት፣ ፍቖድኡ ዝዘሩን ዝብዕልጉን ዝዕንድሩን ኣኽላባትሲ ከመይ ገይሮም ክእመኑ? ኣብ ገዛኻ ትሕዝቶ እንተለካ ጥራይ ኢኻ ትድረር። እቲ ትድረሮ ትሕዝቶ ኸኣ ናብ ገዛኻ ባዕሉ ይመጸካን እዩ። ኣንታ ናታ ቃላቱ እንዶ ኣይትድገመለይ። ዋ፣ ፊሊ፣ ናታ ቃላት ኣይኮንኩን ደግመልካ ዘለኹ። ናተይ ቃላትን ሓሳባትን እየ ዝዛረበካ ዘለኹ። ኩሉ ሓደ፣ ናትካ ቃላትን ናታ እንታይ ፍልልይ ኣለዎ? እሞ ናይ ክልቴና ሓደ እንተልዩ፣ ንሕና ኢና ቁኑዓት። ሕራይ፣ ክልቴኹም ቁኑዓት ኣለኹም። ፊሊ፣ ንሕና እኮ ዘኮራርን ዘባእስን የብልና። ኣነ ከም ዓርከይ መጠን እቲ ዝኣምነሉ ክዛረበካ ስለ ዘለኒ እየ ዝዛረበካ ዘለኹ። እምበር ስቕ ክብል እኮ እኽእል እየ። ጌጋ እናረኣኻ ስቕ ምባል ከኣኒ ናይ ሓቀኛታትን ቁኑዓትን ስለ ዘይኮነ እየ ዝዛረበካ ዘለኹ። ብዓቢኡ ኸኣ ነዛ ዓባይን ወረጃን ሰብ ከይትኸስራ። ሓደ ሓደ እዋን ወኒንካዮ ዘለኻ ጸጋታትን ወርቃዊ ዕድላትን ኣይርድኣካን እዩ። ዲቮራ በላሕን መስተውዓሊትን ምዃና ጥራይ ፍለጥ። ኣነ እኮ እታ ሙሴላ። ደሓን፣ ደሓን፣ ደሓን። ብዙሕ እንዲና ተዛሪብና፣ ሕጂ ዘረባ ምውሳኽ ዘድልየና ኣይመስለንን። ምትራር ናይ ዲቮራ ግን ካብ ሓቂ ዝተበገስን ሓቀኛን ምዃና ጥራይ ፍለጥ። ልምሉም ሰብ ክኾን ኣለዎ ዝብሎ፣ ዝኣምነሉ መርገጺ ስለ ዘይብሉ ጥራይ ዝልምልም። ሓቀኛ ግን ዝልምልመሉ ምኽንያት የብሉን። ስለዚ ምትራር ኣይትጽላኣዮ። ደሓር ከኣ ልባ እንተ ደኣ ሰፊሉ፣ ካልኦት ቡክ ከም ዘብሉኻ ከኣ ኣይትዘንግዕ። እንታይ? እንታይ ማለት እዩ ከ ልባ ተሰፊሉ? ልባ እንተሰፊሉ ደኣ ኣባኻ ዘለዋ እምነትን ኣረኣእያን ተጎዲሉ ማለት እዩ። እዋ። እወ፣ እዚ ከመይ ኢሉ ጠፍኣካ? ስለዚ ዕርፍኻ ገጥ ኣብል። ስቕ ኢልካ ወለቕ ዘለቕ ኣይትበል። ምስ ናይ ለባማት ጌርካ። ኣውፃእ ኣቢልካና። ዋ፣ ናይ ለባማት እዩ ምውፃእ? ነዊሕ ኣይወፃናን ኢለ እየ። ዋ፣ ምውፃእ ናይ ለባማት ዘብል ተኮይንና እሞ ዝቐሊል ኩሉ ግዜ እሞ ሓቢርና ዘይንወፅእ። በቃ። ናይ ብሓቂ? በቃ፣ ሕራይ። እንታይ ዘር ደሓን ዲኺ? ደሓን ዘርኣይ ሓወይ። ከመይ ቀኒኹም? ደሓን ኢና፣ ንስኹም ከ ደሓን ዲኹም? ደሓን ኢና። ዶክተር ከ? ኩሉ ስድራ? ደሓን፣ ጽቡቕ ኣለና። ህልም ከኣ ተባሂልና ሎምስ። ክኸውን እንታይ ረኽበሎ ኢልክዮ? ብዙሕ ትሓስብ፣ ዋላ ሓንቲ ከኣ ዘይተስልጥ። ክኸውን ክብሪ ዳ ይኣትወኒ። ቆይ፣ ክብሪ ወደይ ቀትሪ ካብ ዝኣትወሉ ዘይኣትወሉ እንዳኣሎ ዝበዝሕ። ስራሕ። ኣብ እዋን ምሳሕ? ኣንታ ወደይ ኣነስ ከምኡ እንድየ ዝብሎ። ቀትሪሲ እትው ኢልካ፣ ትምሳሕ ኣቢልካ ዕርፍ ኣብል እየ ዝብሎ። እንተኾነ እቶም መኪና ዘዕርየሎም በዝን በትን ስለ ዝጽውዕዎስ ብኡ ኣቢሉ እዩ ዝውዕል። እሞ መዓስ ደኣ ይዓርፍ ማለት እዩ? እንታይ ክዓርፍ ኢልካ ኢኻ? ኣይስማን ድዩ ነዛ ነብሱ? ነብስኻ ፍቐድ በልያ። ኣነ ደኣ ቀትሪ ዝርከብ ኢለ እንድየ መጺአ። እታ ዘርኣይ ሓወይ፣ ደሓን ዲኻ? በላ ኣነ ክገድፈክን። ዕላልና ባህ ኣይበለክን? ዋ፣ ኣቲ፣ እንታይ ማለትኪ እዩ? ዲቡ መዓረይ፣ እዚኣስ ከማኣ ትመስል። እዋ፣ እዚ ባዕልኽን ትብልኦ ዘለኽን እምበር፣ ኣነስ ማማ በይና ስለ ዘላ እየ ክኸይድ ዝብል ዘለኹ። እንታይ ኮንክን ትስሕቃ ኣለኽን? ማማ በይና ተሃለወት፣ ኢሞ እንተሃለወት፣ ቆልዓ ድያ? ጥራሕ ኢልኪ። እሞ ኣነ ማማ በይና ክትከውን ዘይደልያ? እንታይ ትገብርላ ማለት እዩ? ብውሕዱ፣ ብውሕዱ እንዳዕለልኩ ቡን የስትያ። ኣሃ፣ ቡን ኣፍሊሓ ገለ ትኾነና? ኣቲ፣ ኣገባብ ግበሪ። ኣነ ኸ ባዕለይ ብኽብረት ድየ ኣስትያ? ማማ እኮ እያ፣ ልዕሊኣ ምን ደሎኒ? እታ ኣብ ዓለም ክሳብ ዘላ ክትሕጎስን ክትከብርን ዘለዋ ሰብ እኮ እያ። እወይ፣ ኣነ ክብሪ መዓረይ። ኣነ ዲቮራ እየ፣ ክብሪ ኣይኮንኩን። ኣቱም እሱ ኸዓ ከምዚ ናትኪ ሓደ እዩ ሕማምኩም። ማማ ኣደይ ገለ መለ ክብል መዓት እዩ። ሓቁ፣ ካብ ኣደ ንላዕሊ መን ኣላ ድያ? ዋእ፣ ብጃ ኢለኪ ዲቡ መዓረይ። ማማ ዶ ገለ መለ ማራ ዝብል ወዲ ኣነ ስነ ኣእምሮኣዊ እየ፣ ከምኡ ዝብል ሰብኣይ ኬፍ ኣይበልን። ዋ። ዋ። ኣቲ። ቅድሚ ንዓና ነሕልፎ ዝነበርና ህይወት ኣዘኪርካኒ። ጌና ፍቑራት ከለና ዶ ዘኪርኪ? ዋ፣ ፍቑራት ዶ ኣይኮናን ዘለና ሕጅስ? ዋ፣ ፍቑራትን ፈረቓን እምበር። ነዚ ዳ እንታይ ሕቶ ደሊኹሉ ትሊለይ? ጌና ፍቑራት ከለና ዶ ዘኪርኪ ተበልካ እኮ። ካብ እግሪ ኣፍ ዕንቅፍቲ ዝበሃል፣ ንስኺ ደኣ መመሊስኪ ትፍቀሪ ምጭውቲ ፍጥረት እምበር። ቴንክ ዩ ቴሚ ሓወይ። ንስኻ እምበር ምጭው። ቴንክ ዩ፣ የቐንየለይ፣ የቐንየለይ ክብርቲ በዓልቲ ቤተይ። ግዜ ዝወሰደ ዋይን ማለት ካብ ዝስራሕ ነዊሕ ዝገበረ ዋይን ካብቲ ሓድሽ ዝተሰርሐ ዋይን ኣዝዩ ከም ዝኸብር ትፈልጢ ዶ? እንድዒ፣ ኣይፈልጥን እየ። ከምኡ እዩ። ነዊሕ ዝጸንሐን ዝተቐመጠን ዋይን ኣዝዩ ክቡር እዩ። ምኽንያቱ ድማ እንታይ እዩ ደኣ ትሊለይ? ፍቕርኽን መቕረትክን ከኣ ከምቲ ዋይን መመሊሱ እዩ ዝውስኽ። ኦ፣ ተሚ ሓወይ ሽኮር። እንካ በል እዚኣ፣ እንካ። ቴንክ ዩ፣ ቴንክ ዩ፣ ቴንክ ዩ። ስምዒ እስከ ኣዜብ፣ እንታይ እዩ እቲ ቀንዲ ዘየሰማምዖም ነገር? ኣንታ ወዲ፣ እዚኦም ኮኾቦም ኣይራኸብን። እንታይ ኮኾቦም ኣይራኸብን ኢልካ ዘረባ? እንታይ ዘየራኽብ ኣለዎም? እንታይ መኽብዲ? ኣነ እኳ ካብ ኣፉ ክረኽቦ ኢለ እንድየ መፅየ። ምናልባት ንስኺ ትፈልጥዮ ነገር ተለኪ ኢለ። ዘርኣይ ሓወይ፣ እሞ ንዓኻ ዶ ክኽውለልካ ኮይኑ? እዚ ቆልዓ ብኡ ቆይሙ እዩ ዘሎ። ብምንታይ? ብመዓስ እዩ? ብኣሞ፣ ብዘረባ ዘረባ ኣምፂእናዮ። እዋ፣ እንታይ ክብለካ፣ እዚ ዛረቦ ኣይፈልጥን። እንታይ ግዲ? እንታይ መስለካ ዘርኣይ ሓወይ? ሕጂ ንስኽስ ሰብኣይ ነዲኡ ክፈቱ የብሉን ትብሊ? ኣታ ሓፍተይ፣ ነዲኡ ዝፈቱ እንተኾይኑ ንዓይ ኣየግደስለይን እዩ ማለት እኮ እዩ። ዋ፣ እንታይ ዘተኣሳስር ኣለዎ? ብኹሉ ይተኣሳሰር፣ እንታይ ግዜ ይተኣሳሰር ኣለዎ? ንዕባ በጃኺ ኢለ ክመልስሉ እዚ ዘረባ? ኣቲ ነዲኡ ዝፈቱ ሰብኣይ ሰበይቱ ኣይፈቱን እዩ ንብለኪ ኣለና። ኣዲኡ ዘዝበለቶ ተመሊኡ ክጭቕጭቐካ እዩ ዝነብር። ምጭቕጫቕ ዝበዝሖ ሓዳር ከዓ ክርሕቐልካ ጥራይ እዩ ዘለዎ። ዋ፣ ኣቲ ንስኺ ኸ ስቕ ኢልኪ ትብሊ? ኣቲ ዘሕዝን እምበር ዘስሕቕ ኣይኮነን። ስቕ ኢልኪ ኣብ ዘስሕቕን ዘየስሕቕን ኣይትስሓቒ። ዋ፣ ኣንታ ሓፍተይ፣ ዘስሕቕን ዘየስሕቕን ንስኺ ዲኺ ትውስንላ? ከም ድሌታ ትስሓቕ። ኣቲ እዚ ክትዛረብዮ ዘለኺ ዘረባ እኮ ዘሕዝን ዘይኮነ ዘብኪ ትፈልጢ ዲኺ? ኡይ ኢልካ ዘብኪ። ዋ፣ እሞ ኡይ እንዶ፣ መን ዶ ከልኪሉኪ እዩ? ኪዲ ኡይ በሊ። ዋ፣ ኣቲ ንስኺ ሰብ ዲኺ? ሰብን ፈርዖን ከኣ እምበር። ሳሮነይ መዓረይ፣ ኣነ እንታይ ዝብል መረዳእታ ኣለኒ መሲልኪ? ሓማትካ ብህይወት ክትህሉ የብላን። ውይ፣ በስመ ኣብ ወወልድ ወመንፈስ ቅዱስ። እዛ ናይ ዋይን ዘምጻእካያ ኣብነትሲ ኣዝያ ጽብቕቲ እያ። ፈትየያ። ያ፣ ዋይን ከምኡ ዓይነት ባህርያት እዩ ዘለዎ። ስማዕ እንዶ፣ ግን ሰብሲ ማለተይሲ ስለምንታይ እዩ ከም ናይ ዋይን ባህርያት ዘይህልዎ? ሓቀየ፣ ዋይን ምሽ እናሓደረ እዩ ክብሩን መቐረቱን ዝውስኽ ኢልካዮ? ወቐለኪ። ሰብ ደኣ እሞ እንታይ ኮይኑ እዩ ከምኡ ዘይከውን? ማለተይሲ ስለምንታይ እናሓደረ ዝፈኩስን ዝሓስርን? ኩሉ ሰብ ደሞ ከምኡ እዩ። እናሓደረ ክብሩ ዝውስኽ ኣሎ። ከም ትብልዮ ዘለኺ ከኣ ክብሩን ባህርያቱን ዝጎድል ኣሎ። ዋይን ከ ከምኡ ድዩ? ገሊኡ መቐረቱ ዝውስኽ፣ ገሊኡ ከኣ ዘጉድል ድዩ? ኖ፣ ኖ፣ ኖ። ዋይን ከምኡ ኣይኮነን። እሞ ከምኡ ማለተይ እኮ እየ። ስምዒ እንዶ። ፈቲኺ ጸሊእኪ መቸም ጽባሕ ንግሆ ክትወልዲ ኢኺ፣ ሓቀይ? ውላድ ግድን። ነቲ ትወልድዮ ወይ ትወልድያ ኸኣ ክትፈትውዮ ኢኻ ናይ ግድን እዩ። ኣንቲ መዓረይ፣ ውላድ እኮ ውላድ እዩ። ክትፈትውዮ ኢኺ፣ ሓቀይ? ማራ። እሞ ነቲ ትፈትውዮ ወድኺ የሐንቂቕኪ፣ ሓብሒብኪ፣ ልዕሊ ነብስኺ ኡፍ ኡፍ እናበልኪ ዘዕበኽዮ ወድኺ ትህብያ ሰብ፣ ኣዴኻ ብህይወት ክትጸንሐኒ የብላን ክትብሎ ጽቡቕ? መልስያ በሊ ኤሉ መዓረይ። እንታይ መሲልኪ? እንታይ ድዩ መሲልኪ ኣይኮነን ሕጂ። ነቲ ኣዚኺ ትፈትውዮ፣ ልብኺ ትመልቀሉ ውላድክስ፣ ሰበይቱ ኣዴኻ ብህይወት ክትጸንሐኒ የብላን ክትብሎስ ጽቡቕ ድዩ ኣይኮነን እብለኪ ኣለኹ። በቃ፣ ኤሉ መዓረይ፣ እንታይ ደኣ ኣብ ጎረሮኺ ተታሒዝኪ? ጓል ኣንስተይቲ ምዃንኪ እባ ኣይትዘንግዒ። ጓል ኮይና በዲኣ ዘይትኾርዕ ጓል ኣንስተይቲ ብጾታ ዘይትሕበን ጥራሕ። ኣደ ምዃን ከኣ ጸጋ እዩ ሓራይ፣ ዝዓበየ ጸጋ እኮ ደኣ። ምህላው ናይ ኣደ ከኣ ህላወ ናይ ብዙሕ ጸጋታት እዩ ክትፈልጢ። ደሓን ደሓን፣ ንሱ እሞ ንግደፎ እምበር፣ እናሓደረ ጠባዩ ዘርቅቕን ዘቕጥንን እምበር ዝውስኽ የለን። ማለት እንታይ ክትብሊ ዘለኺ? ኣነ ተቐይረኪ ድየ? ባህሪ ለዊጠ? ንስኻ ደኣ እሞ። እንታይ ንስኻ ደኣ እሞ? ኣንታ እንታይ ኢኻ ወደይ? ኣነ እኮ ብሓፈሽኡ እየ ዝዛረበካ ዘለኹ። ኖ፣ ብሓፈሽኡ ዘይኮነስ ብጭብጢ ክዛረብ ዘለኪ። ደሓር ከኣ ዝኾነ ሰብ እኮ ብዛዕባ ናቱ እዩ ክዛረብ ዝግብኦ። ተሚ ሓወይ፣ ኣነ ብኣኻ ቅስንትን ዕግብትን እየ። እቲ ዘረባ ብዋይን ስለ ዘለዓልናዮ እየ ቀጺለዮ እምበር፣ ንዓኻ ስኽፍ ኣይበልካ። ሕጂ ግን ሓንቲ ሕቶ ክሓተካ። ኦኬ፣ ሕራይ ሕተትኒ እስከ። እንዳ ኣማን ሓወይ። ኤህ፣ እንዳ ኣማን ሓወይ። ስለምንታይ እዮም ሕክምና ዘይገብሩ? ናይ ምንታይ ሕክምና? ዋ፣ ናይ ምንታይ ሕክምና ትብል ኣለኻ? ናይ ውላድ እምበር ናይ ምንታይ ደኣ? እዋ፣ እንድዒ፣ ኣይገበሩን ድዮም? እሞ ኣዕሩኽ ኣይኮንኩምን? ዋ፣ ሊሊ። እወ፣ ንዓና ኢኹም ኣዕሩኽ ትመስሉና እምበር፣ ብዛዕባ እዚ ነገር እዚ ዘይትፈልጥ እንተኾይንካ፣ የዕሩኽ ኣይኮንኩምን። እምባ፣ ኣንቲ ንዕንዶ ዘረባ ቀይሪ። እንታይ ክትብል እንተ? ኣለቅሓኒ ኢልዎስ ኣብይዎ? ኣብይዎ ዘይኮነስ የብለይን ኢልዎ። ኩሉ ሓደ እንታይ መለስ ኣለዎ? ዘይብልካ ምዃንን ከለካ ምእባይን በበይኑ እዩ። ካብ ዘምጸ ኣምጺኡ ዘይህቦ። ንዕኡ ምዃን ክሰብ እሱ እኳ ንስራሕ ዝብገስ ዘሎ። እሰይ። ቆልዓ ደኣ ሓቁ እንድዩ ክቕየመሉ። ኣንታ ዘርኣይ፣ ቂምታ እሞ እንታይ ጽቡቕ ኮይኑ ኢልካዮ ኢኻ? ኣነ ኩሉ ሳዕ ምስ ሓወቦኻ ምቅይያም ኣየድልየካን እዩ እየ ዝብሎ። ብሕልፊ ብሕልፊ ሊሊ መጺኣ ምስ ተዛረበትኒ ዝገደፍኩሉ የብለይን። ደሓን በል። ተሜ ሓወይ፣ እንታይ ማለተይ ድዩ መሲልካ? የዕሩኽ ወይ መሓዙት እንተኾይንካ እኮ ዝከዋወል ነገር ክህልወካ የብሉን። ከምኡ እንተኾይንካስ ከመይ ጌርካ ኢኻ ክትመዓዓድ፣ ከመይ ጌርካ ኢኻ ክትተኣራረምን ክትመላላእን ትኽእል? ንሕና ንከዋወሎ ነገር የለን። ኣብዛ ኣምጺእኽያ ዘለኺ ርእስቲ ግን ኣነ እየ ጥልቕ ኢለ ክሓቶ ዘይደሊ። ምኽንያቱ ስክፍታን ምሽቑራርን። እንታይ ዘሰክፍ ኣለዎ? እንታይ ትገብሩ ኣለኹም እምበር ትብሎ? ንስኻ እንድሕር ትስከፎ ኮይንካ ደኣ እሞ እቲ ካልእ ከ እንታይ እዩ ክብል? እወ ሓቅኺ እንዲኺ። ግን ከኣ ንሶም እኳ ክኢሎሞ ዓቢ ግምት ከይሃቡ ብፍቕሪ ዝነብሩ ዘለዉሲ፣ ንስኻ ከምኡ ክትብል ከለኻ ትትንክፎም ዘለኻ ስለ ዝመስል ቁሩብ ክብድ ይብል እዩ። ዋላ ሓንቲ ዘኽብድ የብሉን እንድዩ፣ ግን ደሓን ንዓኻ ዝኸብደካ እንተኾይኑ ኣነ ባዕለይ ክዛረቦ እየ። እንታይ ከምኡ ክትብልዮ? ስለምንታይ ኢኹም ሕክምና ዘይትገብሩ ብሎ? ኣቲ መርዓ ጽባሕ ንግሆ ትኾኒ ሓማት ዝብል ብሂል ንኸንቱ ኣይኮነን ተባሂሉ። ነተን ከምዚ ከማኺ ጽባሕ ንግሆ ሓማት ምዃን ይጽበየን ከም ዘሎ ዝዘንግዓን ኣስፊሐን ዘይሓስባ ሰባት ምስ ተረኽበ ዝተባህለ እዩ። እውይ ሎሎ ሕጅስ ኣኽላ ይኣኽላ ዲቡ መዓረይ ዋእ ደብዲብክያ እኮ ቁጥ። ወላ ንስኺ ከማን ከምኡ ዓይነት ኣተሓሳስባ ዘለኪ ኢኺ ትመስሊ። እዋእ ኣነ ከምኡ ብህይወት ክጸንሓካ የብላን ኣይበልኩን። ልዕለይ ግን ነዲኡ ከፍቅራ የብሉን። ዘፍቅር ባህሪ ዘለዋ ጓል እኮ ፍቕሪ ዝኸልኣ ሰብኣይ የለን። ነዲኡ ዘየፍቀርካ ንስኻ ክትፍቀር ምጽባይ ግን እዚ ጌጋ እዩ። ነብሰ ፍትወት ጥራይ ዘይኮነ ከማን ዕሽነት እዩ። ደሓር ከኣስ ነዲኡ ዘየፍቀረስ ከመይ ጌርኪ ከፍቅረኪ ኢልኪ ትሓስቢ? ኣደ እኮ ክትፍቀር ዘለዋ ጥራይ ዘይኮነት ኣብ ሙቐት ማህጸና ሰብ እትፈጥር ንባዕላ ፍቕሪ እያ። ከመይ ጌርክን ካብዚ ሓቂ እዚ ትርሕቃ? ከመይ ጌርክን ነዚ ትኽሕድዮ? እንታይ ክትገብሪ ረኺብክዮ? ክረኽቦ ኣይነበረንን? ኣንቲ ክትረኽብዮ ስለ ዘይነበረኪ እንድየ ስለምንታይ ረኺብክዮ ዝብለኪ ዘለኹ። ስለምንታይ ከ ዘይረኽቦ? ጠንቂ እዚ መንጎይን ኣብ መንጎኻን ተፈጢሩ ዘሎ ሽግር ብሰንኩ ዶ ኣይኮነን? ስርዓት ንኽገብር፣ ኣተሓሳስብኡ ከመዓራሪ፣ ንባዕሉ ተጋግዩ ንኻልኦት ሰባት መታን ንኸይጋጊ ክዛረቦ ረኺበዮ። ኣብዚ ነገር እዚ ጌጋ ኣለኒ? ኣለክን ፈረቓ። ሕራይ፣ እንታይ እስከ እቲ ጌጋ? ንስኺ እቲ ጌጋ ኢልኪ ዝኣመንክሉ ነገር ምሽ ከይገበርክዮ ስቕ ኢልኪ? ክንዮ እንታይ ሃለውለው ዘብል ኣለኪ? ቀዳማይ ነገር ኣነ ሃለውለው ኣይብልን እንዴ። ካልኣይ ነገር ከዓ ሱቕ ዘብል ተግባር ኣይኮነን። ክእረመሉ ስለ ዘለዎ ተዛሪበዮ። ኣንቲ ክትዛረቢ ዘለኺ መን ኣራሚድ ገይርኪ ንዓኺ? ጸጊት፣ ሓደ ነገር ክትሕግዝኒ ደሊ ኣለኹ። ኣነ ዝኽእሎ? እወ። ጸገም የብሉን፣ ዝኽእሎ ጥራይ ይኹን። ምስ ልዋም ክተቀራርብኒ ደሊ ኣለኹ። ዋ ዋ። እንታይ ደኣ ትስሕቂ? ዋ፣ ምስ ልዋም ደኣ እሞ እንታይ ናተይ ምቅርራብ ኣድሊካ ኣታ ዳዊት? ኖ ኖ፣ ንሳ ክተቀራርብኒ ደሊ ኣለኹ። ምኽንያቱ ልባ ካባይ ኣዝዩ ርሒቑ ዘሎ። ሳራ መዓረይ፣ ሰብ ዘዝዘርኦ እዩ ዝዓጽድ። ኢድካ ኩሉ ግዜ ሓሊፋ እያ ትጸንሐካ። እሱ ደኣ ሓቅኺ። እቲ ቀንዲ ምስጢር ክነግረኪ፣ ንሓማትካ ልክዕ ከም ኣዴኻ ምርኣይ እዩ። ምርኣይ ጥራይ ዘይኮነ ኣዴኻ ምዃና ምፍላጥ። ሰብኣይካ ኣካልካ ካብ ኮነ ኣዲኡ ኸኣ ኣዴኻ እያ ማለት እዩ። ዘይስገር ኣርእስቲ ስለ ዝሓዝክኒ ከማን ክሳብ ሕጂ ጸኒሐ እምበር ማማ ጽቡቕ እያ ዘላ። ኣነ ክኸይድ። ቻው። ሓንሳብ ንጽንሒ። ደሓን ክኸይድ እየ። ኣዚ እንታይ ዓይነት ቴብ እያ እዚኣ? ለለ ክትብል ትውዕል። ኣበይ ብሓንቲ ዓጭዓጭ ዝኾነት ሓማት ተትበጽሓ? ውይ ኣቲ የሉ ማዕረይ ተገረዝኪ። የብለይ። እዛ ሕጂ ዝተዛረበታ ግን ሓቃ እያ። ኣቲ ስኺ ስቕ ኢልካ ሓቂ ሓቃ ዲኺ ትብሊ? እዚ ክትብሎ ዝጸንሐት እኮ ብኣፍካ ዝበሃል እምበር ብግብሪ ዝግበር ነገር እኮ ኣይኮነን። ኣቲ ዘየንኩ ቆና መዓተይ። ንእሽተይ ነገር ሰብኣይ ሒዙልኪ እንተመጺኡ ብቕንዛ ዓይንን ፈረጥ ክብል እዩ ዝደሊ። ኢሉ ስለ ክዛረብ እየ ክኪረ ፈረጥ ኣብልኪ። ሳሮን ሓፍተይ ሓንቲ ነገር ክነግረኪ፣ ሓማትካ ወይ ግዒዛ ክትጸንሓካ ኣለዋ ወይ ከዓ ማዕዶ ማዕዶ ክትኮን ኣለዋ ማለት እዩ። በልካ ተራ። እንታይ ማለት እዩ ክሓስበሉ ኢልካ ዘረባኻ? እንታይ እዩ ክሓስበሉ? እንድዒ። ኣንቲ ሳምሪ ጓለይ፣ ምናልባት ደኣ ገዛ ክራይ ክፈል ንብሎ መሲልዎ ከይከውን? ዋይ፣ ብዛዕባ ማስ ከመይ ገይሩ እዩ ከምኡ ዝመስሎ? እሞ እንታይ ደኣ ክብል እየ? ከይተሰከፍካ ኣሳፊሕካ ንበር ንዝበለካሲ ክሓስበሉ እየ ትብሎ? ደሓን ግደፊ ማማየ፣ ይሕሰብ። እሞ ኣነ እኮ ገሪምኒ እዩ ዘሎ። እንታይ እየ ክሓስብ? ኣይደልን እየ ክብል? እንድዒ፣ ሓሲቡ ክነግረና እንዲ ሽዑ ንሰምዖ። ሕራይ ደሓን ጽቡቕ ይሕስቦ እምበር ካልእ እንታይ ይበሃል ኮይኑ? መሓሪ፣ እዚ ሰብ እዚ ኣብ ህይወትና ደይኮነን ኣትዩና ዘሎ? ንሱ ደይኮነን ዝርግርግ ኣእትዩና ዘሎ? ንሱ ጉዳዩ ከሳልጥ ሓቲቱ። ብኸመይ መንገዲ? እ? ንመን ኣጋጊኡ ኢኻ ከሳልጦ? ብዋጋ ክብርን ሓቅን? ብዋጋ ምሻጥ ሕልናን ምጥሓስ ሕግን ድዩ ከሳልጦ? በቃ፣ በቃ፣ ሕጂ እቲ ኣባይ ዘለኪ ንዕቀት እንኮላይ ኣብኡ ደጊምክዮ። ናይ ምንታይ ንዕቀት እዩ እዚ? እንድዒ፣ ናይ እንታይ መኽብሊ ኣነ? ኣነስ ኣባኻ ንዕቀት ኣለኒ? ኣትግደፍና እንዶ። ኣትግደፍና እንዶ ኣይትበል። ልዋም ኣብ ልዕለይ ንዕቀት ኣለዋ ትብል እንተ ደኣ ኮንካ፣ ዝኸፍአን ዝዓበየን ጌጋ ኢኻ ትፍጽም ዘለኻ። እቲ ዝነኣሰ ጌጋይ ከ እንታይ እዩ? ንሓደ ካብ ሕጊ ወጻኢ ብዘይ ቅኑዕ ኣገባብ ጉዳዩ ከሳልጥ ንዝደሊ ሰብ ደጊፍካ ምሳይ ጸገማት ትፈጥር ምህላውካ። ጸጋ፣ ኣዝየ ከም ዝፈትወካ እባ ኣይትዘንግዒ። ኣታ ዳዊት። ናይ ብልበይ እየ። ዋላ እውን ኣይትፍተወኒ፣ ኣነ ግን ካብ ጥቓኣ ፈጺመ ክርሕቕ ኣይደልን እየ። ትጋገ ኣለኻ። እንታይ እዩ እቲ ጌጋይ? ምፍቃረይ? ስለ ዘፍቀርኩ? ብጀካ ምፍቃር እንታይ ጌጋ ኣለኒ? እቲ ብዛዕባ ዝዛረቦ ዝነበርኩ ኩሉ ኸኣ ፍቕሪ ዘንቀሎ እዩ። ገጽ ምስ ከልአተኒ፣ ዓቕሊ ጽበት፣ ቅንኢ ተደባሊቑ ዝፈጠሮ እዩ ኸኣ። ዳዊት ሓወይ፣ ኣይትሓዘለይ ደኣ እምበር፣ ንልዋም ከም ሓፍትኻን መሳርሕትኻን ክትርእያ እየ ዝመርጸልካ። ኣቲ ጸጋ፣ ናትኪ ምርጫ እንዶ ኣይትንገርኒ። ምርጫይ ክሰምረለይሲ ሓግዝኒ እየ ዝብለኪ ዘለኹ። ይፈትዋ እየ እናበልኩኺ። እሞ ስለምንታይ እስኻ ትውጻዕ? ምፍቃር ማለት ነብስኻ ምውጻዕ ተኾይኑ፣ ይወጻዕ። እዋእ። እወ፣ ካብ ምርጫይ ዝቕይርሲ ነብሰይ ክወጽዕ ይሕሸኒ። በጃኻ ዘይከውን ኣይትዛረብ። ስምዒ እንዶ። ንሳ ከ ሕክምና ንግበር ኢላቶ ትፈልጥ ዶ? ንሳ ደኣ እሞ። እሞ ንሳ? ሕክምና ክገብሮ ከም ዘይብሎም የእሚንዋ እንድዩ። በቃ እሞ፣ ክልቲኦም ኣሚኖምሉ ዘለዉ ጉዳይ ዘእቱ ይብልናን። ዋዕ፣ ተመስገን። እወ፣ እዞም ሰባት እዚኦም እኮ ተረዳዲኦም እዮም ዘለዉ። ስለዚ ንሕና ኣብዚ ነጥቢ እዚ ከመይ ኢልኩም ትረዳድኡ ክንብሎም? ምርድኦም ፋሕ ከነብለሎም? ስለምንታይ? እ? እወ። ኣነ መቸም ኣብዚ ትብሎ ዘለኻ ጉዳይ ኣይሰማማዕን እየ። ምኽንያቱ ንሓውኻ እንዳተጋገየ ስቕ ኢልካ ኣይትርእዮን ኢኻ። ሊሊ፣ እዚ ጉዳይ እዚ ኣስፊሕካን ኣዕሚቕካን ምሕሳብ ዘድልዮ እዩ። ስቕ ኢልካ ብታህዋኽ ዝዝረብ ኣይኮነን። ብዝኾነ፣ ኣነ ብምዝራበይ ይሕጎስ እምበር ኣይጣዓስን እየ። ምዝራበይ ዘይተረፈኒ ኣውሒደ ኣለኹ። እንታይ ክትገብሪ ደሊኺ? ደሓን፣ ደሓን። ንስኻ ግን ኣብ ርእሲ ጌጋ ጌጋ ኣይትወስኽ፣ ሕራይ? ንዓ እውን ተፈራርሕኒ ኣለኺ ምሽ? ዕርፊ ዘጽንዐዩ ዝድርኻ ነፍሲ፣ ከም ወርቂ ብሓዊ ዝኹላዕ መሊሱ። ፈተነያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ፣ ወርሒ ተጸደፈት ወርሒ። ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓት ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ግብሪ።